زوز سلام تنا تقبلوا عب رحقن كربان كنكم نزمل بزي تكاتاتلو زلهم صعبتنا كميك أنيهم ناي لومي ربع 23 سنة كل تشحن 21 زينة وتحسنا عرست زينة بفمرلا ناب زرزراتو دوستكم أغراب زي مدب سامي حقوسي سنة مكتال أب منغو سلفتات شودن استفترة زي مسمع شودن ناب كبيد قلولا منغستي تشميما ميت شح زخونو سبات كاب ملكفتي كورونا فيروس نصا مخانوم زري تميون ناي حسقت مسكرنت زهبت تكال قداي بوليس نحقن كوينا كاب عسرا حملة جميرو أب قبر زوعل حدش حقي إميغريشن ببايتو شودن صديقو بزحين ايتوم ولدهم بعلا ساقي قولعو كاب علتنا بعلت يوسخ كم زلو تقليصو أب مونغو سلفتات شودن مستفترة زي مسمع شودن أب كبيد قلولا منغست تشميما أب مونغو تقاموي سلفي شودن زمرح زلو منغستن هن أقبابا وصاصنا متنكراي ناي حدشي استسرحو زكاريا بايتي مأكل زقبر زربات نوي حكاكايد حرمسنح بفراء البونت ناي تزررب تسفا زغرز تقاموي سلفي أب العلي مرحي منغستي ستيفان لوفن ناي امنت مقدال دمتسخ كايد وسينو بمسارت ناي زخاء أبالات بايتو شودن أب العلي ستيفان لوفن زلوم منتو بزملكت تمالي كم زد موصن أب لالي قصري أبالات بايتو خا أب العلي ستيفان لوفن منتو كم زي بلوم درمص مارغاغي صمالو بزمسرت زي مرحي منغستي ستيفان لوفن أب وشج السومون مرجع نخكايد كوج ويون كاب سلطان خورد كم زلو يغلص كاب سلطان مزورد كاب تاريخ شودن بوحدنا متممان دغاف كاب سلطان زورده قداماي مرحي خونيو ستيفان لوفن كابتي تخسيت زلو قلولوان موصا مس استفلالي سلفتات يزرر مهلاو يحبر كورات تخاتلتي نتي زكايد زلو معبالتات እንዳተخاتلنا مفلاطو اقداسي يزبلنا يم نغرات اب زقصل مدباتنا حزنا لكم كنقرب مخنا قالنا اتو كاب ملكفتي كورونا فيروس نصا مخنكا زحبر مسكرنتات تبز نبرت تكال تقالع تاتكال علمي تشح زخون سبات كاب ملكفتي كورونا نصا مخانم زريني حسوت مسكرنت كم صحابهم ጋዜጣ አፍቶም ብላንድ ተቃሊዓ አቶም ሰባት ናይ ኮሮና ቫይረስ ምርመራ ምስ ገበሩ ውጽኢት ናይ ምርመራ ከይተራየ ካብቲ መልከፍቲ ነፃ ምዃኖም ዝገልጽ ምስክርነት ከም ተሰርሓሎም ይግለጽ ብሰንኪ ዝኻ በቲ ቫይረስ ተለኺፎም ከለው ነፃ ይኹም ትብል ምስክርነት ዝተሃቦም ሰባት ኣብ እዋኑ ሕክምናዊ ክንክን ክረኽብሉ ዝኽእል ዕድላት ክዕፀዎም ከሎ ጥዑያት ኣለና ብምባል ሰባት ለኪሞም ክኾኑ ከም ዝኽእሉ ዝተፈላለዩ ወገናት ዘለዎም ስክፍታ ይገልጹ እታ ኣብ ከምዚ ዓይነት ዘይውርዚ ተግባር ተጸሚዳ ዝነበረት ትካል أب كتما ستوكولم أب استفلالي كبابيتات مرمراتات ملكفتي كورونا فيروسن كاب ملكفتي نتص أمخان كاز حبر مسكرنات نورقات أب مدلاون أب مغربن كم تنتف كم تصنحت كوينا كان دي وننتي نتتكال بوزح جبنا تخصيصهم جو دايم ببوليس الرم هلاو ستي زينة بتوسخي قلتس حدش حقي إميغريشن كاب عسر حملة جميرو تكبارو كون مخانو تقليسو تمالي حمس بارلاما شودن حدش كاب عسر حملة جميرو أب قبري زوعو علن إميغريشن زملكت حقي كم زغا خابيت منكسي زوات غازيتا مقلص حبيرو زيد حريني حمشة ساعات كتعني دمت صغيرة بحقي بتصبي بعبلالنات كم صدقة تزرخبنا زين يرد زي حق زي نتي أب كل تشحن 15 تلاتاتو غزاو حقي كتك مخاني قلص قال خابت قندنت بتاعتنا زي حقي كم سدتنياتات قواز وهابهم سبات نسلست عمل زصانح منبر فقاد كوهابوميو كم تدسنيا زير اجن بخل مخنيات مسل عقبه زوهاب السبكا نعسر سلستا وارح زصانح منبر فقاد كوهابيو قوامي منبر فقاد انتقل تفدحر سلستا عمل كوهابيو هو منبر فقاد نخوهابكا رسخات خالكا تكوني قباكا بسنكي تافافي كنتاتنا بدنت كبيد حمام وزته منبر فقاد زوهاب السب مش ودم صار زلو كوني قداد منبر فقاد مسوسدكا صدرخا اوشد سلستا ورحي نابخا خطرنفهم زملكت سرحن غزان كلو كالو زبل نجر اي ملكتكانيو እዚ ሕግዚ በተን መሻርክቲ ናይቲ ኣብ ስልጣን ዘሎ ሰልፊ ብዝረኸቦ ድጋፍ ዝጸደቀ ኾን ከሎ ብርክት ዝበሉ ሰልፍታት ከም ዝጠቐመውን ይፍለጥ እተን ዝተቐመጡ ሰልፍታት እዚ ሕግዚ ኣብ ምድራብ ወሕዚ ስደተኛታት ናብ ሽወደን ኣወንታዊ ተራይ ጸወትን ክብላ ከለዋ እተን ከምዚ ዓይነት ተሪር መርገጽ ዘለዎን ሰልፍታት ድማ ኣብ ዝመጽእ ምርጫ ምዝዕወታ ነዚ ሕግዚ ኣለን ናተን ክርር ዝበለ ሕጊ ኢሚግሬሽን ከተኣታተዋ ዘሎ ተኽእሎታት ኣዝዩ ልዑል ምዃኑ ዝተፈላለዩ ወገናት ይምቱ
ዝኸበርኩም ተዓዘብቲ ጎኒ ናይቲ ዜናታትና ዓበይቲ ተወሳኺ ሓፀርቲ ዜና ነቕርበሉ መደብ ተሪፍና ዘሎ ምሳና ጽንሑ ቁጠባ ሽወደን ብፍጥነት ናይ ምዕባይ ምልክታት ኣርእዩ እቲ ብሰንኪ ለበዳ ኮሮና ቫይረስ ዘስዓቦ ፀገማት ዛሕቲሉ ፀንሐ ቁጠባ ሽወደን ኣዝዩ ቁልጡፍ ሕውየትን ዕብየትን የርኢ ምህላው ሚኒስትር ፋይናንስ ሽወደን ማግደሊና አንደርሰን ሎሚ ኣብ ዘውፃቶ ጋዜጣዊ መግለፂ ሓቢራ ኣብ ቀዳማይ ረብዒ ናይ ዛሒዝናያ ዘለና ዓመት ቁጠባ ሽወደን ጽቡቕ ናይ ዕብየትን ምዕባለ ምልክታት ኣርእዩ ከም ፀንሐ ድሕሪ ምሕባር እቲ ድሒሩ ዝተረኣየ ምዝሕታል ውፅኢት ናይቲ ኣጋጢሙ ዝነበረ ጥዕናዊ ቅልውላው እምበር ሽወደን ኣብዚ እዋን እዚ ዝኾነ መዋቕራዊ ባህሪ ዘለዎ ኢኮኖሚያዊ ሽግራት ከም ዘይብላ ገሊፃ ለበዳ ኮሮና ቫይረስ እንዳነከየ ብዙሕ ሰብ እውን ክታበት ይወስድ ብምህላው እቲ ቁጠባ ርእይዎ ዘሎ ናይ ዕብየት ምልክታት ብናህበሪ ክቕፅል ምዃኑ ኣስሜራትሉ ንሳ ቀፂላ ቁጠባ ምልክት ሕውየት ኣብ ዘይርአየሉ ዘሎ እዋን ዕድላት ስራሕ እንዳዓበየ ክመፅእ ምዃኑ እውን ኣተንቢሃ ንሳ መወዳእታ ካብ ዝመፅእ ዓመታት ሒዙ ሽቕለት ኣልበነት ኣዝዩ ክቕንስ ምዃኑ ትገልጽ ምስፍሕፋሕ ለበዳ ኮሮና ቫይረስ ንማዕርነት ደሞዝ ከም ዝጸለዎ ተሓቢሩ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ናይ ደሞዝ ጋግ እንዳፀበበ ይኸይድ ምህላው ሬድዮ ሽወደን ኣቃሊዓ ኣብ ዓመት 2020 እዚ ናይ ደሞዝ ጋግ 9.8 ሚእታዊት ምንባሩ ይሕበር ምስታ ቅድሚኣ ዝነበረት ዓመት ክወዳደር እንከሎ እቲ ጋግ ብ0.1 ሚእታዊት ከም ዝቐነሰ ይፍለጥ ካብ 2007 ንድሓር ኣብ መንጎ ክልቲኡ ፆታታት ዘሎ ናይ ደሞዝ ጋግ ዓመታዊ ብ6.5% እንዳቐነሰ ይኸይድ ከም ፀንሐ መሊንግስ ኢንስቲትዩት ዝተሰመየ ትካል ኣብ ዘውፅኦ ፀብፃብ ኣቃሊዑ ኩንዳ እምበር እቲ ተኸሲቱ ዝፀንሐ ለበዳ ኮሮና ቫይረስ ዝደረኾም ድስካል ኩሉ ንጥፈታት ሕብረተሰብ ንመስርሕ ምትዕራይ ደሞዝ ክልቲኡ ፆታት ባእሉታ ፀሊዎ ክብል እቲ ትካል ኣብ ዘውፅኦ ፀብፃብ ይገልጽ ናይ ንግዲ ትካል ኢኪያ ተወሳኺ ሓደሽቲ ድኳናት ክኸፍት ምዃኑ ገሊጹ ብደረጃ ዓለም ፍሉጥ ዝኾነ ድኳን ኣቑሑ ኢኪያ ኣብ ልዕሊ 10 ዝኾነ ከተማታት ሽወደን ድኳናት ክኸፍታ ምድላዋት ከም ዝርከብ ኣብቲ ትካል ዝተረኽበ ሓበሬታ የረድእ እቲ ኣብ ዝተፈላለዩ ከባቢታት ሽወደን ክኸፍት ሓሲቡ ዘሎ ድኳናት ንእስ ዝበለን እቲ ብቐሊሉ ድኳን ኢኪያ ክትረኽበሉ ዘይትኽእል ከባቢታት ክድከኑ ምዃኑ ይግለጽ ዛጊት ሙሉእ ዝርዝር ናይተን ከተማታት ኣብ ኢድና ክበፅሕ እኳ እንተዘይከኣለ ሓንቲ ካብተን ከተማታት ግን ኖር ሾፒንግ ምዃና ክፍለጥ ተኻይሉ ኣሎ ምስ ፍሕፋሕ ድኳናት ኢኪያ ኣብ ምኽፋት ዕድላት ስራሕ እውን ኣወንታዊ ተራ ክፃወት ከም ዝኽእል ዝተፈላለዩ ወገናት ውፅኢቶም ይዛረቡ ወለዶም ብዕዳት ሳቐይ ቆልዑ ይበዝሑ ከም ዘለዎ ተገሊጹ ቁፅሪ ናይቶም ወለዶም ብዕዳት ሳቐይ ቆልዑ እንዳወሰኸ ይሄድ ምህላው ካብ ቤት ፅሕፈት ክሮኖፎግደን ዝወፀ ፀብፃብ ይገልጽ ብመሰረት ናይቲ ፀብፃብ ቁፅሪ ናይቶም ብዕዳት ሳቐይ ወለዲ ዘለዎም ቆልዑ ኣስታት 177,000 ከም ዝበፅሐ ይሕበር ሓደ ካብ 12 ህፃናት ወለዱ ግዳያት ዕዳ ከም ዝኾኑ እቲ ፀብፃብ ኣብ መወዳእታ ይገልጽ ዋጋታት ኣባይቲ ከም ዘሎ ክቕፅል ምዃኑ ተገሊጹ ኣብ ዝመፅእ ኣዋርሕ ናይ ዓመት 2021 ዋጋታት ኣባይቲ ከም ዘለዎ ክቕፅል ከም ዝኽእል ፌስት ጌትስ ቢሮ ዝተሰመየ ትካል ኣባይቲ ኣብ ዝገበሮ ደሰሳ ቃሊዑ እቲ ደሰሳ ምስ 400 ደላሎ ኣባይቲ ዝተገብረ ዝርር መሰረት ዝገበረ ምዃኑ ይግለጽ ብዘይካዚ ሽወደን ኣብዚ እዋን እዚ ኣትያቶ ዘላ ፖለቲካዊ ቅልውላው ግዜያዊ እኳ ይኹን ዳ እምበር ንዕዳጋ ኣባይቲ ብኣሉታ ክፀልዎ ከም ዝኽእል ምስቲ ጉዳይ ቅርበት ዘለዎም ወገናት የተንብሁ ከባቢ 20 ምምሕዳር ከተማታት ፀገም ሕፅረት ማይ የንፀላልወን ኣሎ ኣስታት 20 ዝኾነ ምምሕዳር ከተማታት ሽወደን ድሮ ፀገማት ሕፅረት ማይ የንፀላልወን ከም ዘሎ ቴሌቪዥን ሽወደን ኣቃሊዓ እተን በዚ ፀገም ዝያዳ ዝተሃስያ ምምሕዳር ከተማታት ኣብ ደቡብ ሽወደን ኣብ ጎትላንድ ዝርከብ ከተማታት ምዃነን እቲ ዜና ብተወሳኺ ይገልጽ ምሕር ሙቐትን ብሰንኪ ኩነታት ለበዳ ዝበዝሐ ሰብ ኣብ ገዛ ኮፍ ይብል ምህላው ከም ቀንዲ ጠንቂ ናይ ፀገም ምዃኑ ይግለጽ ዝኸበርኩም ተዓዘብቲ ናይ ሎሚ ንዓኹም ዝበልናዮ ዜናታትና እዞም ዝረኣኹሞም እዮም ነይሮም ኣብ ዩቲዩብ ፌስቡክ ኢንስታግራም ብምኻድ ክትከታተሉና ከም ትኽእሉ እውን ደጊምና ንሕብር ንፅፉፉን ቅልጡፉን ሓበሬታ ዓማዊል ንምዃን ሳብስክራይብ ክትገብሩ እንዳዘኻኸርና ናብ ዝስዕብ ዌብሳይትና ወይ እውን ድሕረ ገጽና ዘወር ኢልኩም ብምብፃሕ ተወሳኺ ሓበሬታ ክትረኽቡ ከም ትኽእሉ እዚ መመርበብና ይሕብር ሎሚ ንገልፀልኩም ሓበሬታ ድማ በዚ ኢሜይል ዝኾነ ዓይነት ሓሳብ ምዝህልወኩም ክትፅሕፉ ከም ትኽእሉ እንዳገለጽና ኣብ ቀረባ መዓልታት ብተወሳኺ ዜና ክሳብ ንራኸብ ድሓንኩን እናበልና ንፋነወኩም ሰላም